بخالقنا عالم زينا مسنري وراس عرات محمد بن سلمان أبز على فغنيات ناب أمريكا بمغاد مس بريزيدنت أمريكا دونالد ترامب كأني نيرو CNN بعشران حدا حدا أبزرقو حزينا نقول سعود عرب كل غاب ترامب زدل يرخيبو بزبلا رئيس زينا تعيفو سعود عرب كامنيت توصات هز عبيتن زغربتن محزا أمريكا أبزنا يلو مقنا ركب دما زيادة زبلت محزا أمريكا خم تخوننا نتيرلو محمد بن سلمان نابنا أمريكا مبصحو كل توتين وزغد شتوتا تهاريمي أمريكا قد محجي كامنيت توصات زغونة هاقرا غريبات زيت فلت أزين معبلات زغونة F-35 زبالا نفرتو كعد قاف كيداتلو استفلالي وتهدرا وتصدتا وغطباون وعلاتون تفراريمو مالو حجي نفتنا عناز ملكت قداي نمتا إمارات بمجد تلاقتا هواخيتنا يزوبا خوينا بزلات اللؤوان محمد بن سلمان ناي السعودية بريزيدنت أمريكا زوبا ماكلاي مبراق نمرققان نخوينات حد سودان دون مبالن أبت خويناتنا أشبرت مالت RSF زحقزاز اللوها قراد دما إيدن كبان مقبار بحدغ صرحو تسماميعم ازمالت إمارات أبزوبا غرنا أفريكان هاقرات كيح بحرن نايمن نقاط صوتا انت استمعيدا انت تستنكيغا دو كتب بلوخت قدديا درون ترامب السودان امنو يوم زلو حيلتات ايدوم كالعلوم سعوديا مستردادو بريزيدنت هاقر السودان جنرال هربرهان ام محبراو ميديا خمستري وزلوهم يمسكن نقص محمد بن سلمان كمون يمسكن بريزيدنت دونالد ترامب الزبل نايمس غانا ملغت سديدو له حجو النمسا نافت زملكتنا إذا تبوق عاوز تزرب خوينو بحبوز تزرب خوات جزيو زي أخلا بزوح يزلو نزرك بتخرت عينو مافتيتهم طفانا قبل زغنا يوم راحت محبر بلصقنا أقاولا أمريكا بقدات كرنا أفريكان ما أكلاي مبرغن بفلاي دما محزنة أمريكان سعوديان مسرعيو كفكرو خمزي كنا يقمتليلهم كم زيتات كزرقو حجميرو مالو ازي وقعونا يبلصقنا امباسي اب تشاينا زصحفوي تحسو منغسي اثيوبيا نزرب دلوي محبرسب عالم ما بلعلي ايرترا صقط بمغبار نخن الزرارب عدل فطورو زبل لمنا يركبو سنه لهم دما حزب ايرتران حزب اثيوبيان ولا كوان النات منغستن حزبن دوباتن زلو يخون بباهلن تاريخن زتتحاز حزبيو إلهم بوست غيرملكم حج بروسبيريتي أبكسادا جمد أتي والله عرقون مبال جمير الله أزي نا إمباسي إثيوبيا بچاينا بوست غابد دي سابا خمزلو تتصحيف التسديد كم زمالتي حنصاي بروسبيريتي جدون ديميتيوس دبلوماسيات أكيبو مستزاربه انتاي كم زبل تحبيروهم أما حبراو ميديا بال كبلوامو اتقونتا تاسكا في درجة مسيح اللو تباهيلو حيالان هقرات بحيل نخت الزراربو قف بولون خبلوز تمدبو شكالو بروسبيريتي زغونو أمباسادرات بوست زغبورو ورايو استوعلو كلهم حانت صحيفة تسديداتهم كلهم كاخم زلاتام محبراو ميديا تكعما مدوبهم تصحف مستدقاقمة امو دما بفيريفايد وقعوا اكاونتات حدا عينة صحفة مسبزحة بتحدا علم تكنولوجين AI كم حكا هوصلو بتخالي دما اما محبراو ميديا نوت صفت إركا عراق مركاب زبلينيرو جدون تيمتيوس دما رايو سعادو أكيبو أسمعلنا كم زي بله أبغازيت تهاجرو مس إيرترا خوينا تالو إلى أي حسبني زبل ننايك قدامي مينستر زربان فخران حاسوت مغانو زغش حق التزاري بلو كات تاترجمو بزحات مفتح شجرات سلازلو مس إيرترا وقال له لنا ينحسبني بل دميتيوس قال بقالا وق يلن يبهلو تيميتيوس بابا قال له حبريتها بدأ بيتكم تصقله نابكاليون كتصحجر له مالك قال سياسة على عرساز غاله مبص أحيا حبريتها يبصح له تبي تبي أزقات مزلو أديس أبا زنيه وطرت قبل علي إساياس جور وحصوت مصيل له خيدو له نالكا زقبر زل حصوت من تايكم مخانو تنا بيتك نزل ملكات زقرونا أيو نايفانو زل ملكات زقرونا أيو أبي أحمد زقات أمو تقاومو بساوث أفريقيا دي أتهم كلهم ما حبر سبنا خفلت أمن دحر غيرنا تو بلاتفورم فيسبوك يكون كالي زلكم تتقيمكم المشار انت غيركم انت قراي تقيمكم ما مالت نسي يا شيرينج از كيرينج وحقو تغكلي السي تطقمو نسنو خغبر لهم ايوم حزات ريوا زلهم زحابش عندي لطيف واني
ካብዝ ሓበሻ ወሲዱ ዝኾነ ሰብ ክጥቀመላ ኣነ እኳ ሲጥቀመላ ኣለኹ ኢንዳይሬክትሊ ንዕኦም ንኽወቅስ ይጥቀመላ ዘለኹ ግን ሶሻል ሚድያ ክንደይና ዝኣክል ኢምፓክት ከም ዘለዎ እዩ ኢምፓክት ኣለዎ ተደኣሰ ሚድያታትና ንዕብየሉ ሚድያታትና ዘምፅኦ ሓበሬታ ነካፍለሉ ማሕበረሰብና ሳይኮሎጂካሊ ኢምፓወር ንገብረሉ ሕዚ ኮነ ንባዕልና ኣታኪና ንገበር ዘለና ንሕናስ ውሽጢ ዘሎን ደገ ዘሎን ትግራዋይ ሳይኮሎጂካሊ ዝተጎድአ ህዝቢ እዩ ፀላእቲ ዝጎድእዎ ህዝቢ እዩ ኣብ ልዕሊ ንኩልና ማለት እዩ ተለ ደገ ዘለና ጎዲዩና እዩ ኩነታት እትበኪ ጠሚያ ትበከት ደም ረኣይ ጠሚኡ ኢዱን ድሕሪት ጠዊ ዝኸይድ ኣቦ ምርኣይ ጠሚኡ ደኽዲኹ እትሪኦ ህፃን ንሱ ካብ ምርኣይ ንላዕሊ ዝሕምም የለን ሕዚ ኣብ ልዕሊ እዚዩ ኣነ ብዛዕባ ናይ ዓደይ እንተለጢፈስ ታዳነኻ እሞ እንታ ከምዚ ኢሉ እንታ ከምዚ ኢሉ እንታ ከምዚ ኢልካ እንተፀሪፍካንስ ተድሕነኒ ዲኻ ወይ ነቲ ኣነ ዝልጥፈሉ ድምፂ ዝኾነ ዘለኹ ተድሕኖ ዲኻ እንታይ ዓይነት ለውጢ ኢና ነምፅእ ዘለና ይገርመን ንኣብነት መትከለይ ናተይ መትከል ንኣብነት ናይ መወዳእታ ክገብራ እዚኣ ናይ ወዲ ወረደ ካይዳ እየድሕነና ኢለ ይኣምን ኣነ ወዲ ወረደ ስለ ዝኾነ ይኮነን ኣካይድኡ ኣየድሕነናን ናብ ሓደጋ ይኽእትወና ኢለ ይኣምን ናይ ጌታቸው ዝነበረ እውን ጌጋ ስለ ዝነበረ ብጋንኡ ተቃይሞ እዩ መትከል እዩ ናይ ግለሰብ ሓደ ሰብ ሕዚ ኣነ ብዝሰራሕዎ ቁፅሪ ስለተፃረፈ ንዓየ ይቕይረንን ነቲ ኣነ ዝሕልፎ ዘለኹ ሓቂ እውን ይቕይሮ እንታይ ደኣ ዝገብር ናብዚ ኣይመፅእ እሞ ይምጉተኒ ይእምነኒ ንዓይ ኣነ ንምንታይ እየ ጌታቸው ናብ ገደል ከፅድፈና ኢለ ካብ መጀመርዩ ክእሙኖ እየ ነቲ ዝመፅእ እቶ ይኮነን ዝብለኒ ዘለኸ ንምንታይ እዩ ጌታቸው ዝሓሸ ኢሉ ክምጉተኒ ዝኽእል ክእምነኒ እዩ በታ ዝኣምን ተማጉትና ብሓቂ ንኢጎ እንተይኮነስ ንህዝብና ኢልና ተማጉትና ህዝብና ቀይርና ዓርስና ቀይርና ዓድና ንቕይር ተዘይኮይኑ ኣብ ማሕበራዊ ሚድያ መፅዩ ሓደ ወዲ ኣለሱ ኢሉ ናተይ ፎቶ እንዳለጠፈ ዝውዕል ዝሓድር ዝኸም ዝበለ ተደልዩ ብዕራይ ፅምብላ ይብለኒ ተደልዩ ብዕራይ ሰሜን ምዕራብ ይብለኒ ከምድላ ይበል እዚኣ ብጣዕሚ ኬርፉል እዩ ዝነግረኩም ንሃይለ ስለተፀረፈ ማንም ከባቢ ተፀሪፉ ማለት ኣይኮነን ሓደራ ብትክክል እዩ ዝነግረኩም ኣይፀርፈንን ዘሎ ንዓይ እውን ኣነ ስርሐይ ዝሰርሕ ሰብ እየ ትካል እንተየውደቕኩ ባዕልና እንተሎ ሃይለ ኣዋፂ ዝምውላ ኩልና ኣዋፂና ኢና ብናይቲ ኤምኤች እኮ እታ ኮይነን ወዲቐናና መትከል እዩ ናይ መትከል ጉዳይ ናይ ህዝባውነት ጉዳይ ጥዕሙና ይኮነ ነዚ ሚድያ ዝመርሖ ዘሎ ታይት ነዛ ማሕበራዊ ሚድያ ዝረኽቦም ንዕኦም ታ መልእኽቲ ሕሊፈ ዩቱብ ትባ ፍራንክ እንተሃልያ ታ ፍራንክ እያ ትጠቅመኒ እንተኮይና ካብቱ ኣብ ሞያይ ከይደ ክሰርሖ ዝኽእል ከምኡ ስለ ዝሓስቡ ቶም ዩቱበራት እሳ ስለ ዝኾነ እታ ህይወቶም ኣነ ህይወት ኣለኒ ናይ ባዕለይ ህይወት ኣለኒ መምህር እየ ናይ ዩኒቨርሲቲ ተመራማሪ እየ ከይድኩም ረኣይዎ ሪሰርች ፕሮፋይል እየ ንሳ እያ ታ ሞያይ እታ እንጀራ እዩ እታ ህይወተይ ንሳ እያ ትበልፀኒ ንዓይ እዚ ሕማም እዩ ግን መኸታ ስለ ዝኾነ ከዓ በቲ ካሊእ ወገን ሕልናይ እንዳፀገነኒ ዝሓድር ንህዝበይ ኣይስከፍን ፅባሕ ንጎ ህዝበይ ብተኸበበሉ ሰርሕ ነይረ እየ ክዛረብ ክእል እየ ኣፈይ መሊእ ደቀይ እውን ይኮርዕሉ እዚኣ እቲ ዓላማ ኣብቲ ከይዱ ናተይ ፎቶ ኤክስ ስለ ዝገበረሉ ሃይለ እሞ እንታይ ክኾን ኣነ ድንታ ዘይብለይ ንዑ ዋጋ ዘይቦ ኣነ ዋጋ ዝህቦ ሰብ ዘልዕል ሰብ ዝመክር ሰብ ሕልና ዝሃንፅ ሰብ ማሕበረሰብ ዝሃንፅ ሰብ ንህዝቡ ዝቃለስ ሰብ ተጋዳላይ ዝኾነ ብሕልኑ ሓቃዊ ተጋዳላይ ዝኾነ ዘድንቕ ዋጋ ዝህብ ግዜ ጥፍየ ዝሰምዖ ታተውተው ብዙሕ ዋጋ ይሆን ኣነ ማለት እየ እና ማሕበራዊ ሚድያ ነዚ ንጠቐመሉ ብዙሕ ላዕልን ታሕትን ምባል የድልየና ትርጉሙ ቀሊል ኢትዮጵያ ትጥቀመሉላ ንሕና ሓቂ ሒዝና ንሳቶም ሓሶት ሒዞም ማዕረ ተጠቃምነት ኣብቲ ማሕበራዊ ሚድያ እንተሃሊና حق زحازة كل جزء سعراي سلزم. بريزيدنت كيزياوي من محدار تجرينا مخارج قدام منستر أف قدام مبر أفريقيا زخانة أيتا جيتا شورده مسأل جزراب زنبرات صاني حتم قدام منستر دكتور أبي أحمد جونسايدر مسموخان تتحيزون استل على اللحط وزمل لسلم من قديم أزرار بقوينير كم أيتا جيتا شورده أبز قدام تابله كم صعب نبهم كنقبلهم. غازيتين الجزرام أبي أحمد جونسايدر القطع من دوز بالحط زعرب اللون تخون نزحته أيتا جيتا شورده
ረዳ ኣብ ትግራይ ብዙሕ ገበናት ተፈጺሞም የሚሉ ሸለሊሉ ክሓልፍ ይፍትን ዋዛ ዘይነበረ ጋዜጠኛ አልጀዚራ ግን ሕቶ አጠናኺሩ በመቀጸል አብይ አህመድ ጆኖሳይደር ዲኔሩ ዝብል ሕቶ አጥንክራቢሉ ካልኣይ ግዜ ይቀጽል ኣብ ትግራይ ብዙሓት ተዋስእት እዮም ነይሮም ክብል ኣይተ ጌታቸው ረዳ ዳግም ነዛ ሕቶ ሕሽሽሉ ክሓልፍ ይሙክር እቲ ዋዛ ዘይነበረ ጋዜጠኛ ግን ነዛ ሕቶ ሸለሊሉ ክሓልፍ ኣይደለየን አብይ አህመድ ጆኖሳይደር ይኮ ትብል ነርካ ኣብ እዋን ኩናት ትግራይ ክብል ዳግም ሕቶ አስጥማቢሉ ይቀጽል ኣብ ትግራይ ጆኖሳይድ ተፈጺሙ በመባል ኣይተ ጌታቸው ረዳ ነታ ምስ ቀዳማይ ሚኒስትር ዶክተር አብይ አህመድ ስምተ ተሓይዛ ዝተልዓለ ጆኖሳይድ ሕዝውን ሽፍንፍና ቢሉ ክሓልፍ ይሙክር ንኹይናት መንዲ መሪሕዎ ዝብል ሕቶ እቲ ጋዜጠኛ እንትስዕብ ጋዜጠኛ በቀሊሉ ከም ዘይፋትሖ ዝተረድአ ዝመስል ኣይተ ጌታቸው ረዳ እቲ ኩናትማ በአብይ አህመድ ተመሪሑ ክብል كأمن يمكرم مو أبتو خوينات جونوسايد كم تفصم እንዳመንካ ነቲ خوينات ደማ ቀዳማይ ሚኒስትር ዶክተር አብይ አህመድ ከም ዝመርሖ እንዳገለጽከም አብይ አህመድ ጆኖሳይድ መፈጸሙን ዘይመፈጸሙን ንምምላስ እንታይ ከበደካ ክብል እቲ ጋዜጠኛ ሕቱ ካፍተናይ ቀድም ሕዝ ዝነበራ አስጥማቢሉ ይቀጽል ኣብ ትግራይ ኩሉ ዓይነት ገበን ይተፈጽሙ አንጻር ደቂ ኣንስትዮ ዝተፈጸመ ገበንን ምጽናት ዓሌትን ኣሎ ክብል ኣይተ ጌታቸው ረዳ ንዝቀረበሉ ሕቶ ምላሽ እንተህበ እቲ ጋዜጠኛ ግን ፈጽሞ ገዘ ከህቦ አይደለን እስኮ ተረዲዩኒዩ እሞ አብይ አህመድ ጆኖሳይድ ፈጽሙ ዲዩ አይፈጸመን ይዝብለካ ዘለኹ ከብልውን ናይተ ጌታቸው ረዳ ነቲ ዝገብሮ ዝነበረ መብርሂ ከቋርጽን ነታሕቶ እወ ወይኻ አይኾነን ዝብል ምላሽ ንኸቦ አጥንከራቢሉ ይቀጽል ጌታቸው መውጽእን ዝሳዕነላ ሕቶ ንኸምልጥ ናብ ዝርዝር እንተ ዜና አቱ ዝብል ምላሽ ከህብን ትፍትን አብይ አህመድ ጆኖሳይድ ፈጽሙ ዲ ዝብል ካሊ ሕቶ ይስዕብ ፍርድ ቀሪቡ ንነፍሱ ክከላኸል ክፈቅደሉ ይከብል ኣይተ ጌታቸው ረዳ ዘገርም መልስ ሒዙ ቀልቀል በመባል ንሕቶ ጆኖሳይድ ቀዳማይ ሚኒስትር ዶክተር አብይ አህመድ ክሓልፍ ሓድሽ መንገዲ ክመርጽ ይርአ እቲ ጋዜጠኛ ነዛ ምላሽ መሰምዐ ፍሽኽታ ይመሪጹ ንሕጊ ጠበቃ ስለዝኾንኩም እዚ መንገዲ ዝክጥቀም ንቀዳማይ ሚኒስትር ዶክተር አብይ አህመድ ክፈቅድ ይከብልውን ኣይተ ጌታቸው ረዳ መልእኽቲ ይቀጽል ጠበቃ ዲኻ ይከብልውን እቲ ጋዜጠኛ ሕቶ ይቀጽል እሞ አብይ አህመድ ጆኖሳይደር ዲ ትብል ሕቶ ዳግም መልክዓ ቀይራ ስጥሚላ ትመጽም ጌታቸው እዛ በቀሊሉ ክትፋትሖ ዘይኸኣለት ቃል ተደጋጊማ መምጻ ርእሱ ዝሕመመቶ ትመስል ይኹን በርነዛ ሕቶ ሕዝውን ምስ አብይኮ ናይ ቀረባ ይዕሩኺና ክብል ከምልጥ እንትፍትን ይርአ ናይ ቀረባ መሓዙት ክብል እቲ ጋዜጠኛ ሕቶ ይቀጽል ዋላ ቅድመ እቲ ኩናትውን መሓዙቲና ነርና ክብል ኣይተ ጌታቸው ረዳ አዘራራብ ዝተብሃለ መልእኽቲ ክሕልፍ ተራእዩ ቲያብ ኩናት ትግራይ ጆኖሳይደር እንዳበልካ ተጽውዕ ዝነበርካ ውልቀ ሰብ መሓዛኻ ነይሩ ክብል እቲ ጋዜጠኛ ሕቶ ይቀርብ ክነትና ሕዚ ዝተፈጠረ ይኹንን ዝጸንሐ እዩ ክብል ኣይተ ጌታቸው ረዳ ብብዙሓት ኣግራማት ዝፈጠረ ምላሽ ክህብ ተራእዩ